سلام سلام كورات تختاتلتني عدنا channel كمي تخونو أبزر لخمو سلام انتعنا نكون لكم ناتمنخو لمدما كما أصلتنا إذا حلف program ومدب لكسيون أختنا أسفاي حزيلكم متجلخو سنة مكتال كون لكم ناتمنخو نعلم program قبلكم نعلم مي programنا بزعبا connective سفاي يكون مالتي connective سفاي انتايوم مع سنة تقومولهم كمية ختناتهم جراماتيك ويدما تناتهم ذات شتورو كمية إيو إنا كنر مالتي لهم معلتي سلازي كونيكتيف سواي بزوح ولا بناي ديل لايف ناتنا ويدما فت أولتاك ناتنا كنت تقومولهم نقدت عينة جراماتيك ناي جرمانيوم ويقوموا جرمانيوم سلازي نفس وقف سب كفولتهم أقدستي إيوم مالتي سلازي معاسنا تقومولهم أبينا نتقاملهم كم يقطعهم نايلهم معلتي ما دمنا كخوني مالتي سلازي هتاقي مثلا مكتر كون لكم منه سلازي كونيكتيف سواي زبحالو مني ويكاني ببزح نتقاملهم انتك حجي دارقا كلهم فيربن بكونيكتيف سواي غير كخسرهم تخليها ويناتهم فورمالهم انتو هناقن زبزح في لابنا اسوايك بروغرام ويمنا اسواي ليفلز كساب زهالنا زازح نتقاملهم كونيكتيف سواي يمكن سرحلهم نتقاملهم قالاتنا حجي كنري ويكا سلسر وعتا مالتي سلازي قداماي انتايو ووردن جي ووردن زبل ناي فردن كاوز مصا خوينو ناي فردن كونيكتيف سواي يخونالو مالت ناي فردن كونيكتيف سواي سلازي ووردن دبل نرغد بزح غزي بز غيرنا كونيكتيف سواي نسرح مالتي سلازي بوردن قداماي بز غيرنا نسرح مالتي كالاي هيتن زبل دما ناي هابن كاب هابن زمصا خوينو هيتن دبلكا ناي كونيكتيف سواي ناي منيو ناي هابن مالتي ناي هابن ناي مهلاو ነገር አለኒ ሻፕ አይን አውቶስን ባጅ ፍላ ካኡዝ መጽአ ኮይኑ ክስታይ ከሰርሓሉ ንኽእል ወይ ኮኔክቲቭ ስዋይ እንጥቀመሉ ቨርብ ማለት እዩ ስለዚ ሄተን ካኢልና ለና ሕጂ ኣብዝ ክንዳናገር ዘይብልና ሄተን ንባዕሉ ኮኔክቲቭ ስዋይ መር ሕልፍ ኣይኮን ናይ ሃብን ሕልፍ ሃተን እዩ ሶ ሄተን ካኒ ኮኔክቲቭ ስዋይ ናይ ሃበን ይኸውናሎ ማለት እዩ መበሳሳይ ክንሪኦ ደልየ ዘለኹ ናይ ቬረን ዝበሃል ከኣሎ እሱ ከዓ ናይ መኒ ናይ ዛይን ዝብል ቨርብ ወይ ከዓ ናይ ዛይን ሕጂ ቬረን und ሄተን ወይ ከዓ ሃበን und ዛይን ሂልፍስ ቨርብ ኮይኖም ኣብ ናይ ፐርፌክት ኣብ ንሰርሓሉ ግዜ እንጥቀመሎም ኣብዙን እንጥቀመሎም ናይ ሎሚ ግን ፕሮግራምና ኣይኮነን ናይ ሎሚ እንሪኦም ብዛዕባ ኮኔክቲቭ ስዋይ ከም ፕሬዘንስ ማለት እዩ ሄተን ቬረን ኢላና ቬረን ከዓ ናይ ዛይን ማለት እዩ ናይ ቬረን ናይ ዛይን ሕሉፍ እንታይ ቫረን እንዲኒሩ ናይ ቫረን ሕጂ ሕሉፍ ቫረን ዝነበረ እምላው ተዳገሪት ኤ ሆናሎ ስለዚ ቬረን እብል ናይ ኮኔክቲቭ ስዋይ ናይ ምን ናይ ዛይን ማለት ስለዚ ቬረን እዚኣ እምላው መግባርና ካብ ቫረን ናብ ቬረን ንገብሮ ኣለና ማለት እዩ ስለዚ ከምዚ ጌርና ና ኮኔክቲቭ ስዋይ ናይ ዝኾነ ክስታይ ንገብር ማለት እዩ ወይ ናይ ዝኾነ ቨርብ ንሰርሕ ማለት እዩ ስለዚ ካልኡን ኣለውና ሞዳል ቨርበን ውን ልክዕ ከምኡ ብኮኔክቲቭ ስዋይ ኣለዎ ማለት እዩ ከም ካልእ ቨርብ ሞዳል ቨርብ ከዓ ብዙሕ ናይ ኮነን ንኣብነት ኮንተን ንብል ናይ ዱርፍትን ኮሚታት ማለት ናይ ሞዳል ቨርበን ካኒ ናቶም ኣለዎም ሶም ቀስ እንዳበልና ወይ ከም ኣብነት ዳርኣና ክንከይድና ንሎም ግን ቴም ሰለስተ ቅዲሞም ዘለው ብዛዕቦምና ብብዝሒ ክንዛረብ ወይ ኣብነታት ክንገብር ማለት እዩ ስለዚ ከም ካልኣይ ዝመጽእ ኮኔክቲቭ ስዋይ ማዓሲና ንጥቀመሎም ወይ ኣብ ናይ ምንታይ ኩነታት ኢና ኮኔክቲቭ ስዋይ ዘገድሱና ወይ እንጥቀመሎም ማዓሲዩ ዝብል ሕቶይ ክመጽእ ማለት እዩ ስለዚ ባይሽፒል ኣብነታት እንዳገበርኩ ከርእየኩም ክፍትንየ ማለት እዩ መጀመርታ ኮኔክቲቭ ስዋይ እንጥቀመሎም ግዜ ማዓሲዮም ሓደ እንታይ ኣለና ቡንሸ ኦዳ ትሬዩመ መጀመርታ ቡንሽ ናትካ ወይ ናትካ ትምኒታት ወይ ናትካ ድሌታት ወይ ትሬዩም ሕልምታት ናትካ እቲ ከተጉዶም እትደሊ ባህግታትካ ክትገልጽ ተዳከንካ ብኮኔክቲቭ ስዋይ ጌርካ ኢኻ ትገልጾም ኮኔክቲቭ ስዋይ ጌርካ ናትካ ሕልምታት ናትካ ቡንሽ ናትካ ትምኒታት ትገልጽ ማለት ስለዚ ንኸምዚ ዓይነት መግለጺ ብምንታይ ንጥቀም ብኮኔክቲቭ ስዋይ ማለት እዩ ኮኔክቲቭ ስዋይ ጌርና ንጥቀም ማለት እዩ ስለዚ ኮኔክቲቭ ስዋይ ኣገደስቲዮም ከም ዝበልኩም ከም ኣብነት ናይ ቡንሽ ወይ ትሮይም ክበሃል ከኣል እብላሎ ich wurde gerne
ein Haus kaufen. Ich würde gerne ein Haus kaufen. هجي يدا كان sagen. هجي نفسه كيف تاكل خلي. جزاس كجز منه نعمل جزا نبل. دخلنا حد عبيز ولا نجرسي. أبي ولتس كجز يدلي. هجي اتفونش ناتك تطلع نجر بمتاجر كهاتقولش بكونكتيف سواي. Ich würde gerne ein Haus kaufen. مش الله جزا كجز بقى يدلي بهك. بهاجتات ناتك تقولش أو مالتي. Ich hätte gern ein schönes Auto. Ich hätte gern ein schönes Auto. هجي du hast kein Auto. هجي كل سخان تايترلي تمنى بقى ماكينة تلونس بقى يدلي. هجي ich habe ein Auto ein schönes Auto تايلكا ماكينة لا تنت ولا الله مالتي. تزي هاليكا كهلوكا تمنى انت راكين كاجن ich hätte gern ein neues oder ein schönes Auto تبر مالتي. ስለዚህ هيتن زغات ناتكا مشا ወይ ትሮይመ ትደልዮ ነገር ማለት እዩ ich würde gerne eine Ausbildung machen zum Beispiel ሕጂ Ausbildung ክትገብር ትደልዮ ትምነዮ ነገር ተራ ኮይኑ ich würde sehr gerne eine Ausbildung machen als Techniker I don't know ብዙሕ ነገር ክኾን ይኽእል ስለዚህ እቲ ስኻ ትምነዮ ዓይነት ነገራት ክትገልጾ ክትደልን ከለኻ ብምንታይ ጌርካ ትገብሮ ብውርድን ወይ ካኒ ብኮኔክቲቭ ስቫይ ገርና ንጥቀም ማለት ስለዚህ ኮኔክቲቭ ስቫይ ኩሉ ግዜ ኩላትና ንመነና ነገራት ትምኒትና ክንገልጽ ኣብ እንደልየሉ ግዜ ንጥቀመሎም ስለዝኾኑ ክንፈልጦም ኣገዳሲ እዩ ማለት እዩ ከም ካልኣይ ነጥቢ እንታይ ኣብ ምንታይና ንጥቀመሉ ኮኔክቲቭ ስቫይ እንተዳኢልና ኢርያለ በዲኖንገን ሚት ቬን ሕጂ ኢርያለ በቃ ከምዚ ክኾኑ ምሻሎ ከምዚ impossible ወይ ድማ ከሆነ ዘይክእሉ ነገራት ያ ከሆነ ዘይክእሉ ነገራት ኣብ እንሰርሓሉ ግዜ ኢና ንሕና መጀመርታ እንታይ ንገብር ማለት እዩ በዚኦም ኮኔክቲቭ ስቫይውን ንጥቀም ማለት እዩ ኢርያለ በዲኖንገን ሚት ቬን ጌርናሲ ኢርያለ ዝኾኑ ወይ ከዓ ከምዚ ካብ ሓቂ ወይ ከዓ ከሆነ ዘይክእሉ ነገራት ኣብ እንሰርሓሎም ግዜ ማለት እዩ ስለዚ Nabnet, wenn du wie eines hättest, konntest du eine Ausbildung machen. Wenn du wie eines hättest, wie eines das Zulu kann ihr. Zum Beispiel, wenn du wie eines Prüfung bestanden hättest, Haji, oder بحلف ما تندي قانون له أبزجن كم Präsenz كأي قرص للزلوا هي أمبر حلف قانون ولا بحلف غيرك. Wenn du wie eines Prüfung bestanden hättest, كلون تغلي خامالتي حلفي زغون ولا حجزين Präsenz كونه ليش رزقنا خيم تيو. Wenn du wie eines hättest, wie eines تزول كحجي okay قول له. Wenn du wie eines Zertifikat oder wie eines Sprachkurs oder Sprachniveau hättest, könntest du eine Ausbildung machen. حجي wie eines سبزي يقولون. تزول كان يرجن أنت حجزي تزول كان يرس. Ausbildung መገበርከ ግን የቡል ሪያሊ ከምዝ ደኮነ ነገር ነው ደኮነ ወይ ያ ሪያሊ ልክ 100 ሪያሊ ኮን ማለት ገይሩ ኮጽሑን ይኽሊት ደረጃ ዘይግብጽሕ አይኮነን ግን ከም አብነት የምጽእ ዘለኹ ስለዚ ሕጂ ከም አብነት አኽንብል ንኽእል ሕጂ መጽያት ንርሰይ wenn ich ein Vogel wäre አነ ዑፍ ነይረ ተዝኾ تكتل تقل ja wenn ich ein Vogel wäre wäre ich nach Eritrea geflogen hätte wäre ich nach Eritrea geflogen dreilك حاجة زي أيكون كان الصح رفع يكون كان يا سبيخة جن wäre ich nach Eritrea geflogen na Eritreas مخور كوي فلاي مكوبر كون نيرة تبلا لغامات حاجة زي إيريال نجارات كم أو نمبال حاجة زمسيو تقول نقول تبي عينس زي وصع سبيلا كم ريال هنرينا هلنا كم عملت عم تصير له مالي ذات أثر حشتولهم تاعك ضرب ليه بتكون النت هيكون wenn du wie ein hättest du oder konntest du eine Ausbildung machen يعني سلكاس بقعتنا لك Ausbildung تجبر konntest du حجزي konntest زبل زولو ناي connective سواي ناي مني ناي كونن ويك أنا كونن لنا نقولشو modal verb ناتي مالتي تي konntest كم كاليت أبنت نرنا هلا wenn ich reich wäre hätte ich doch ein schönes Haus reich näher تزخون وي هفتام نير تزخون سي ጽቡቕ ገዛ መሃለውን ሉክሱስ ዝኾነ ገዛስ መሃለውን ነይሩ ምናልባት ኣብ ሽትራን ወይ ገለገለስ ገዛስ ጽቡቕ መሃለውን ነይሩ ራሽ ተዝኸውን ነይሩ እንተ ዝኸውን ነይረ ኢና ንብል ዘለና ማለት እዩ እዚ ኣይኮነን
ኣብ ኩልነት ራሽ ኣይኮነን ገዛ ይብሉን እንተ ዝኸውን ይረግን ግን ራሽ ቤረ ሄተሽ ዶኽ አንሽነስ ሃውስ ንብላና ማለት ስለዚህ እርያለ ያ ክፍትም ትኽልኻ ወይካ ሓዲርካ ግን ኣብዛ ግዜ ኣይኮንካን እርያለ ኮይኑልን ኣብነት ማለት እዩ ከም ሳልሳይ ነጥቢ ኮኔክቲቭ ስቫይ እንጥቀመሎም ግዜ እንተዳሪና ከም ሳልሳይ ነጥቢ ኮይኑ ክመጽእ ዝኽእል höfliche Bitte und Fragen und ሎሎ und ንምባል እዩ ወልሓንቲ ገመያቡላ ዛልፋና ኸሊና እርያ እዚ höfliche Bitte und Fragen höfliche ከም ዝምሻሎ ናይ ኣኽብሮት ሕቶታት ወይ ከዓ ናይ ኣኽብሮት ምሕጽንታታት ከተቕርብን ከለኻ ሓደ ቢተ ከተቕርብን ከለኻ ድማ ኮኔክቲቭ ስቫይ ካ ትጥቀም ማለት እዩ höfliche Bitte und Fragen ማለት እዩ ከመይ ጌርና ንጥቀመሉ ሓቢርና ንርአ Ich hätte gerne einen Döner ትብል ሕጂ ናብ ሓደ ዶናር ላደን ኣትኻ ወይ ኣብ ናይ ሓደ ቱርኪ ናይ ዶናር ኣትኻ ሲ ወይ ኣብ ዝኾነ ሬስቶራንት ኣትኻ Ich hätte gerne ተዳኢልካ ናይ ኣኽብሮት እዩ ማለት እዩ Ich hätte gerne einen Döner Ich möchte einen Döner ትልትልያ ich möchte einen Döner haben oder kaufen ትልትልያ ግን እቲ höflich ዝኸውን ብኮኔክቲቭ ስቫይ ጌርካ ምስ ትሰርሖ ማለት እዩ ስለዚ Ich hätte gerne einen Döner ትብል ማለት Ich hätte gerne einen Döner ኢልካ ሓደ höflich ዝኾነ ቢተ ተቐርባለኻ ማለት እዩ ስለዚ ከምዚ ጌርና እውን ብኮኔክቲቭ ስቫይ ክንጥቀመሉ ንኽእል ኢና ማለት እዩ ከም ካልኣይ ክንሪኦ ንኽእል ኮንተስት ድምያ ቢተ ሄልፍን ትብሎ ንሓደ ሰብ ሲ ተጸጊምካ ዝራለኻስ ሓደ ሰብ ኣብ ጎንኻ ኮፍ ኢሉ ንኣብነት እንተደኣ ኣሎ ኮይኑ እንታይ ትብሎ ኮንተስት ድምያ ቢተ ሄልፍን ኮንተንዚ ወይ ድማ ናይ ኣኽብሮት ኦኬ ዘይትፈልጦ ትኾንካ ሰብ ኮንተንዚ ሚያ ቢተ ሄልፍን ትብሎ ትኽእል ኢኻ ቮባይ ከም ክስታይ ማለት እዩ ዘለካ ዘሎ ሓገዝ ገልጾ ትኽእል እያ ግን እቲ ኣባህላ ኢና ንሪኦ ዘለና ሕጂ ኮንተስት ሚያ ቢተ ሄልፍን ትብሎ ሕጂ እዚ ናይ ኣኽብሮት ወይ ከዓ ናይ ሪስፔክት ዘለዎ ዓይነት ወይ ከዓ höfliche Frage ማለት እዩ ወይ ከዓ ቢተ ሕጂ ትሕግዘኒ ዲኻ ከም ሕቶ ንሪእና ኣለና ኮንተስት ድምያ ቢተ ሄልፍን ኢልካ höfliche ዝኾነ ዓይነታት ተሓትት ማለት እዩ እዚ ከም ሓደ ሳልሳይ ናይ ኮኔክቲቭ ስቫይ እንጥቀመሉ ዓይነት እዩ ማለት እዩ ሳልሳይ ወይ ራብዓይ ሬታ ራብዓይ በፂሕናልና ከም ራብዓይ መዓሲና ኮኔክቲቭ ስቫይ እንጥቀመሎም ኮኔክቲቭ ስቫይ ንምንታይ ክንጥቀመሉ ንፎርሽሌገ ፎርሽላግ ክትብል ከለኻ ምኽሪ ክትብል ከለኻ ንሓደ ሰብ ወይ ከዓ ኢንፌሉም ወይ ድማ ሓደ ናትካ ኢንፌሉም ክትቦ ከለኻ ናትካ ርእቶታት ወይ ናትካ ሓሳባት ክትቦ ወይ ኢንፌልን ክትገብረን ከለኻ ንሓደ ሰብ ብሞዳል ቨርበን ጌርና ኢና ንጥቀመሎም በዝሑ ስለዚ ኣብዚ ከዓ ብምንታይ ንጥቀም ብኮኔክቲቭ ስቫይ ኣብዚ ከዓ ኮኔክቲቭ ስቫዮም ዝመፁ ማለት እዩ ምሽፒል ስለዚ ፎርሽሌገ ኢንፌሉም ግን ሚት ሞዳል ቨርብን ሕጂ ኣብ ከምዚ ከመይ ጌርና ንጥቀም ኣብነት wir konnten auch ja übernachten ሕጂ ስኻ ፎርሽላግ ትባላ ሕጂ ኣፍትሎ ንሕደር ትብል ኣለኻ ንኣብነት ናብ ቤተሰብ ዶ ሆቴል ዶ ገለገለ ሕጂ ኣብ ሓደ ቦታ ኣላ wir konnten doch auch ja übernachten ትብሎም ማለት wir konnten doch auch ja übernachten ሕጂ ናትካ ፎርሽላግ ትብል ኣላ ካብቶም ናይቶም ካለ ስለዚ ኮንተን ዝብል መጽእ እዚ ኮንተን ዝብል ዘሎ ድማ እንታይ እሱ ኮኔክቲቭ ስቫይ ማለት ስለዚ ብኮኔክቲቭ ጌርካ ትፎርሽላግ ኢንፌሉም ናትካ ትሰርሕ ኣለኻ ሞዳል ቨርብ ንሱ ኮንተን ቪያ ዶኽ ያ übernachten ኢልካ ማለት እዩ ከም ካልኣይ ክንሪኦ ንኽእል du solltest ja nicht übernachten ትብሎ ንኣብነት ሓደ gefährlich ዝኾነ ቦታ ክኾን ይኽእል ወይ ሓደ ቫልድ ኣብዚ übernachten ክገብር ይኩለካ ይኽእል ሓደ ሰብ እንታይ ክትብሎ ትኽእል du solltest ja nicht übernachten ትብሎ እንጂ ናትካ ኢንፌሉም እዩ ኣብዚ ተዘይኮይኑ ክበልዓካ ሓደ ዝብል ዋላ ሓደ ቫልድ ሓደ ቪልቲሮ ማለት እዩ ሓደ እንስሳ ዘገዳም ዲገለስ ክጻባኣካ እዩ ስለዚ du solltest ja nicht übernachten sollte ናይ ዞልተን ናይ ዞለን ያሬታ ናይ ዞለን እንዲ ዞለን ዝብል ሞዳል ቨርብ ንፈልጠና ኩላትና ናይ ዞለን ካኒ ኮኔክቲቭ ስቫይ ክንሰርሕ ከለና ዞልተን ንገብሮ ማለት እዩ ዱ ስለ ዝኾነ እዚ ዞልተስ ይኾን ኣሎ du solltest ja nicht übernachten ኢልና ይፈሉም ንሆለና ማለት እዩ ስለዚ እዚኦም ኮኔክቲቭ ስቫይ ኣብዞም ኣርባዕተ ዝረኣናዮም ስፍሕ ዝበሉ ዓውድታት ኣብኡ ኢና ንጥቀመሎም ማለት እዩ ስለዚ ቅልል ብዝበለ መንገዲ ክንርኢ ንኽእል ኢና ማለት እዩ ሕጂ እዚ ወላ ሓንቲ እቲ ናቶም ዛትሽተሉ ኩሉ ሪና ኢና ብዛዕባ እቲ ናቶም ኤንዱንግ ኣብ ናይቶም ዘሎ ሱብጀክት ኢሽ እዚ ገለገለ ከመይ ወዱ ኢና ክንርኢ ማለት እዩ ናይ ኮኔክቲቭ ስቫይ ስለዚ ናይ ቡርድን ተዳ ኮይኑ ቡርደን ድብል ሕጂም ካብቶም ፍሉጣት እየ ዘምፅኦም ዘለኹ ብዙሓት ኩሉ ክእሉ እዮም ግን ኣብዚ ሕጂ ብዛዕባ እዚኦም ንዛረብ ናይ ኣስባይ ስለ ዘለና ich wurde du wurdest
يا زي اس كلهم wurde يوصلوا يا wurde نبل زي wurde is wurde نبل مالتي wir wurden نبل wir wurden يا wurdet سهم يا wurdet sie wurden مسخر زيرلو سلسة 4 ساعات sie wurden نبل يا خبرات زي بعبا خاني زي wurden نبل مالتي لذي زي تي ناتهم اندو إنا هنرزلنا مالتي ناي wurden ناي هيتن كان نحر ناي واننت كان نجر تقومون كلنا أيو ناي أسفاي سلزلنا تزي كينو preteritum ون connective سفاي بهيتن فيرن جرنا وصرح نغلنا مالتي سلزي ناي هيتن كا إيش هيتن نبل كمزول لوي دو هيتست يا زي اس هيتا wir hätten er hättet sie hätten sie يخبرت hätten مالتي ስለዚህ ከምዚ ጌርና ኻ ንሰርዑ ንኽእልና ማለት እዩ ከም ሳልሳይ wären ናይ sein ማለት እዩ ich wäre du wärest er sie es wäre wir wir wären wir wären ሆነ አለ ብዙ ማለት እዩ so ja ኩሉ ጊዜ ይካተማል እዚህ wir wären ንብላለና ማለት እዩ wir wären ንብላለና ኣብዚ wir ወጽሕናልና wir wären er wird ይሁኑ ዝኸሉ sie wären እንደዚህ wären ያخورት ካ ማለት እዩ ስለዚ እዚኦም ቅል ዝበሉ ማለት እዩ እጂ ኣብዚ ኮኔክቲቭ ስባይ ባሽፒል ንራ ሓፈሻዊ ሙሰን ዱርፈን ኮነን ሞገን wollen sollen haben und sein ናይዚኦም ሞዳል ቨርብ ክሳብ ዚኣ ሞዳል ቨርብ እዮም ዚኦም ኩሎም ዚኦም 1 2 3 4 5 6 ዘሎ ክሳብ ካብኣ bis f ዘሎ እንታይም ሞዳል ቨርብ ናይ ሞዳል ቨርብን ናይ haben sein ዞን ሪናይና ቀዲምና ናይዚኦም ግን ከመይ ዝኸውን ካኒ ናይ ich ክሪና ማለት እዩ ሙስን ich muss ንብል ኣብ ሞዳል ቨርብ ich muss ንብል እንተ ደኣ ኮኔክቲቭ ስባይ ክንጥቀም ኮይና ናይ ሙስን musste ንብል ማለት dürfen ዝነበረ ich darf ኸውን ኣብ ኮኔክቲቭ ስባይ እንተ ደኣ ክንጥቀመሉ ኮይና ግን ich durfte ንብል ማለት እዩ ናይ ሲንተራሪና können ዝነበረ ich kann ይኸውን ኣብ ናይ ኮኔክቲቭ ስባይካ ich konnte ንብል ማለት እዩ ናይ morgen ich mag etwas machen haji morgen ich mag ንብል ኣብ ኮኔክቲቭ ስባይ ኣብ ዝንጥቀመሉና ich möchte ይዝኸውን ማለት እዩ ናይ morgen ich moge ኣብ ኮኔክቲቭ አይነሲ ኮኔክቲቭ አይነስ ንምንታይ እንጥቀመሉ ኣብዚ ሕጂ አይነዛረቡልና ግን ኣብ ኮኔክቲቭ ስባይ ሞርገ ክንብል ንኽእልና ኣብ ኮኔክቲቭ ስባይ ግን ኮኔክቲቭ ስባይ ናይ morgen möchte ይቀየር ማለት እዩ ናይ wollen ich will ዝነበረ ich wollte ይኸውን ማለት ich wollte ንብል ማለት እዩ ናይ sollen ich soll ዝነበረ ich sollte ኣብ ኮኔክቲቭ ስባይ ich sollte ንብል ማለት እዩ ናይ haben ረጽሕና ich habe ንብል ከም ኖርማል verb ich hätte ንብል ማለት እዩ ኣብ ኮኔክቲቭ ስባይ sein ካኒ ናይ wäre ich wäre ናይ sein ኮኔክቲቭ ስባይ ማለት እዩ ስለዚህ ከም ዝመስለን ያ ንሎም መዓልቲ ዝበልኮን መደባት እዚአን ነይረን ምናልባት ጽቡቕ ሓጊዘናኹም ኮና ተስፋ ይገብር ዝኾነ ርእይቶ ወይ ሕቶ እንተዳሊኩም ከም ቀደም ኣብቲ ኮሜንት ጽሑፉለይ ትኽእሉ ኢኹም ስለዚህ ደጊመ ሕጂ እውን ክታልኩም ብዙሕ እንዳመስኩምኩም ንሎም መዓልቲ ዝበልኮ ፕሮግራም ኣብ ዝኸዓፁ ክሳብ ቀጻሊ ንራኸብ ክሳብ ሽዑ ሰሰና እዩ